ፊልምስ። ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ዴ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ሕልምታት ኣሎኒ ፍታሕ ኣልቦ፣ ብማንም ዘይዕቀብ ወርቂ ዘቦ፣ ንመን ክቕድም ንገሩኒ፣ ንሕልመይ ዶ ንሓቂ ሓብሩኒ፣ ማዕተብ ምሕዝነተይ፣ ማዕተብ ምሕዝነተይ። ብሓንቲ ለይቲ ደቂስካ ዝትስእ ኣይኮነን ሰብ እዩ። ሰይሞን፣ ኣነ እዚ ናይ መርዓ ጉዳይ ካብ ዝሓስቦ 6 ወርሒ መመላእታ ሓሊፉ ኣሎ። ግን ባዕለይ ከይዛረበካ ደሓን እስከ ባዕሉስ ዋላ ሳርፕራይዝ ዲነር ገይሩ ዓዲሙ፣ ከምዚ ናይ ኣሮን ሳራ ዝገበራ ተንበርኪኽካ፣ ደሓን ዋላ ይትንበርክኽ እሞ፣ ግን ሳርፕራይዝ ጌርካ መርዓ ክትሓተኒ ይጽበ ዘለኹ። ንስኻ ግን ኣብ ከምዚ የለኻን። ዋ፣ ኣብ ምንታይ ዳ ኣለኹ? እንድዒ፣ ኣብ ገንዘብ ምእካብ ዶ ክብለካ? ደሓን ሕጂ ዝሃለውለው እሞ ንግደፎ። ቁርጹ ንገረኒ። ትምርዓወኒ ዲኻ ወላስ? ዮሲ፣ ኣይትሓዝለይ። ሕጂ ግዜ ኣይኮነን እሞ፣ እዛ ኣርእስቲ እዚኣ መዓልቲ ንቐይረላ። ኣይንቕይረለን ኢና መዓልቲ። ኣነ ኸኣ ሕጂ ኩሉ ነገር ክፈልጥ ደልየ ኣለኹ። ዮሳን፣ ንዕባ ቁሩብ ተረድእኒ። ኣብ ጽቡቕ ሙድ፣ ፍቕርና እንዳዘከርና፣ ተፋቒርና ጽቡቕ ኢና ኮምሲና። ኣነ ነዚ ሙድ እዚ ክዝረግ ኣይደልን እየ። ጽቡቕ ኣርእስቲ ክንቅይር ካልና ንዕል ተበልኪ፣ ግርም። ኣይከውንን እንተልኪ ግን፣ ኣነ ገዛ ይኸይድ። እንታይ ክገብር ይጭነቕ ሕጂ? ኣቲ ዮሰይ፣ ኩሉ ሰብ ነናቱ መደብ ኣለዎ። በጃኺ ናትና ኣይትርኣዪ። እንታይ ኮይነ ዘይርኢ? ኣነ ኸ ስቕ ኢለ ብፍቕሪ ክዘውር ድየ ዕድመይ ከሕልፎ? ሳይሞን ግን እንታይ እዩ ጸገሙ? ካብ ሰቡ ንላዕሊ ይሰርሕ ኣሎ። ልዕሊ ዓመት እውን ብፍቕሪ ተጓዒዝኩም ኢኹም። እንታይ እዩ ዘድሓርሕሮ ዘሎ? 2 ዓመት እሞ ንጽናሕ፣ ንናብራና ዝኸውን ገንዘብ ሰሪሐ ክእክብ እየ ዝብል ዘሎ። ኣንቲ እንታይ ዓይነት መሕጎል ዝኾነ ወዲ እዩ እዚ? እዚ ኩሉ ዓመታት ሰሪሑ ዘየጥረዮ ንብረት ሕጂ ድሕሪ 2 ዓመት ትካል ክኸፍት ተራእይዎ? ምስ ተመርዓኹም ብሓንሳብ ኮንኩም ዘይተጥርይዎ? ርኢኺ? ኣነ እውን ልክዕ ከምዚኣ ኢለዮ። ግን ተንኮል ወላ ሓሲቡ ይኸውን። እዞም ኣወዳት እንታይ ዶ እመኑ ኢልክዮም ኢኺ? ሓሰውቲ። ዮሲተይ፣ እንታይ ኢኺ ሕማቕ እንዴ ትሕሰቢ? ኣቲ ከመይ ጌርና ኢና እሞ ጽቡቕ ክንሓስብ? ምናልባት እቲ ቅድሚ መርዓ ዘጥረኻዮ ንብረት፣ ምናልባት ኣብ ፍትሕ እንተ ኣቲኻ እውን ነናትካ ኮንካ ስለ ትማቐሎ፣ ከምኡ ሓሲቡ ከይከውን። በስመ ኣብ ወመንፈስ ቅዱስ። ዋ ኣቲ ዮሲ፣ ኣነ ብወገነይ ሳይሞን ከምኡ ኢለ ሓሲብ እየ ኣይብልኒ። ዋ፣ ንመርዓ እንዳሓሰበስ ብዛዕባ ፍትሕ ሓሲቡ ከምኡ ክብል? ዘይከውንስ ከይትሕሰቢ። እንታይ ኮይኑ ዘይብል? እንታይ ኮይኑ? ዲኣ ኣነ መርዓ ኢለ ዝርብሾ ዘለኹ እምበር፣ ንሱ ዶ መርዓ ሓሲበ ኣለኹ ኢሉ ነጊርኪ እዩ? ዋ፣ ኣንቲ ጥዕይቲ ዲኺ? ንዓኺ ዘይበለኪ ደኣ እንተኾይኑ ኢሉ እዩ ንዓይ ብዛዕባ መርዓ ምሕሳቡ ዝነግረኒ። እንታይ እሞ ክብለኪ? ብፍቕሪ ካብ ንጓዓዝ ዓመትና ጌርና ኣለና። ንመርዓ ዝምልከት ግን ወላ ሓንቲ ደቂቕ እኳ ኣተንቢህለይ ዘይፈልጥ። ኣቲ ዮሰይ፣ እሱ ተዘየልዓለልኪ እሞ ባዕልኺ ዘይተልዕልሉ። እዚ ኩሉ ዓመት ሙሉእ በጥ ኢልኪ ነይርክስ እንታይ ሕጂ ዝርብጸኪ ዘሎ? ክላ፣ ስኢልካ እዩ ናተይ ነገር። ሓቂ እያ ኣዜብ ሓፍተይ። ዮሲ ክድንጉ ኢላ ቴክስት ምስ ገበረትናሲ፣ ምስ ሳሪተይ ከኣ ክንዕል ስለ ዝጸናሕናስ ብዙሕ ኣይጸመወናን። እዋ፣ ደሓን ጸገም የብሉን። እንቋዕ ጥራይ ናይ ደሓን ኮንኩም። ሳሪተይ፣ ካብ ንላለ ሰለስተ ወርሒ ኢና ጌርና። ንዓይ ግን ከም 3 ዓመት ዝገበርና ኮይኑ ይስምዓኒ ኣሎ። ማለትሲ፣ ክመዝነኪ፣ ጠባይኪ ከጽንዖ፣ ኩሉ ነገር ክገብርሲ እኹል ግዜ ኮይኑ ተሰሚዑኒ እዩ። And በዚ ኣጋጣሚ እዚ፣ በዚ መዓልቲ ዕለተ ልደትኪ ማለት እዩ፣ ብጣዕሚ ከም ዝፈትወኪ፣ ከም ዘፍቅረኪ። ሄሎ ሳሪ፣ ከመይ ኣምሲኺ? ሄሎ፣ ናይ ድራማ ድዩ ናይ ሕልሚ ኣፍቃሪየ? ሳሪ፣ ናይ ድራማ ባ በሊ። እዋ። ናይ ሕልሚ ኣፍቃሪ እኮ ካልእ ትርጉም እዩ ዘለዎ። ከመይ? ዋ፣ ብሞባይል ድየ እሞ ክነግረኪ? ደሓን ብኣካል ይሕሸና። ሕጂ ንምንታይ ኢኺ እሞ ደዊልኪ ከይረሳዓኪ ከኣ? ሓቂ ክዛረብ ዋላ ክሕሱ? ኖ፣ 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 ሓቂ። ዋ፣ ጸላኢና ሓሱ። ናፊቐካ። እ? ናይ ብሓቂ? ናይ ብሓቂ። ሕጂ ኣዕልለኒ። ከተዕልለኒ ኢለ እየ ደዊለ። እዋ፣ ሳሪ፣ ናይ ብሓቂ ሕጂ ክተዕልልኒ ኢልኪ ደዊልኪ? ኣታ ኣሮን፣ ክንደይ ሕቶ ክተብዝሕ ኢኻ? ኢልካ እንዶ ኣዕልለና። ኦኬ፣ ሓራይ። እሞ ብዛዕባ እንታይ ከዕልለኪ ሓራይ? ባዕልኻ እኮ ኣርእስቲ ኣበጊስካ ጸኒሕካ። ከመይ ድዩ ናይ ሕልሚ ኣፍቃሪ? እዋ፣ ንዕባ ሳሪ። ሕጂ ስኽስ ናይ ብሓቂ ዲኺ ብዛዕባ ናይ ሕልሚ ኣፍቃሪ ዝኾነ ኣፍልጦ ገለ ዘይብልኪ? ደሓን ዲኻ ናይ ብሓቂ ናይ ብሓቂ ተብዝሕ ዘለኻ? ዶስ ብጸወታ ስለ ዝተራኸብና እዛ ጓልሲ ናይ ጸወታ ጥራይ እያ ኢልካ ኢኻ? ኖ፣ ኖ፣ ኣነስ ዝያዳ ብዛዕባ ናይ ሕልሚ ኣፍቃሪሲ ደቂ ኣንስትዮ ስለ ትግደሳ ኢለ እየ። ኦይ፣ ኣነስ በል እመን ከሓድ ዝኾነ ኣፍልጦ የብለይን። ኖ፣ ኖ፣ ሳሪ፣ ካልእ ዘይኮነሲ እንታይ መሲልኪ? ናይ ሕልሚ ኣፍቃሪ ትብሎሲ? እቲ ስኺ ናትኪ ክኸውን ትምነዮ ዓይነት ሰብ ምሽ ኣሎ? ሕጂ እቲ እሱ ሜይቢ ከምዚ ምሁር፣ ስፖርተኛ፣ ዶክተር፣ ገለ ክኸውን ይኽእል እዩ። ጀስት ዝኾነ ዓይነት ሰብ ከምቲ ስኺ ትደልዮ ማለት እዩ። ማለት ኣብ ባይታ ክኸውን ደይክኸውን ካልእ ጉዳይ እዩ። ግን እቲ ትምነዮ ዓይነት ሰብ እዚ እዩ እቲ ናይ ሕልሚ ኣፍቃሪኺ ዝበሃል። ንዓይ ከምኡ እዩ ዝርዳእኒ። ዶ ትብል? እሞ ኣነስ ተጋግየ ናይ ድራማ ኣፍቃሪየ ኢለ፣ ናይ ሕልሚ ኣፍቃሪየ ክብል ኢለ። እ? ከመይ ማለት እዩ? ምሁር ኮይኑ ናይ ስራሕ ሰብ፣ ንስርሑ ቀዳምነት ዝህብ፣ ከምኡ ዓይነት ሰብ እየ ኣብ ህይወተይ ክረክብ ዝሓልም ነይረ። ሕጂ ኣነሲ፣ እዚ ትብልዮ ዘለኺ ካራክተር ምዃነይስ ብምንታይ ተረጋግጺ? ንኣብነት ክኾነኪ፣ ሕጂ ናተይ ናይ ሕልመይ ኣፍቃሪት ከምዚ ለባም፣ ሕውስቲ፣ ኣኽባሪት መቕርባ፣ ብፍላይ ከኣ ንመሓዙታ ጸጽቡቑ ትምነ ገለ ዓይነት ሰብ እያ። ካብ ኩሉ ከኣ ምህርቲ ማለት እዩ። እዛ ካራክተር ኣነ ኣይኮንኩን ምሽ? እዋ፣ እንድዒ። እምባእ። ሳሚ ዓርከይ ደኣ ደሓን ዲኻ ሎማዓንቲ? እንታይ ኢኻ ገጽካሲ ድብንብን ኢሉ ኣይፈተኹኻን። ኣይደሓንካን ዲኻ? ስኢልካ ደሓን እየ። ባዕ፣ ኣታ እንታይ ኾንካ እታ ሳሚ ሓወይ ደሓን እየ ትብለኒ? እንታይ ጠፊእካኒ ማለት ድዩ? እንታይ ኢኻ ኾንካ ንገረኒ ኣይትሕበኣለይ። ደሓን ከም ዘየለኻ ደኣ ርእየካ እንድየ ዘለኹ። ካባኻ ድሕባእ ዶ ኣለኒ? እንታይ ካባኻ ድሕባእ ምስጢር ከም ዘይብለይ ደኣ ጽቡቕ ጌርካ ደኣ ትፈልጥ። ዋ እሞ ንገረኒ እንታይ ኢኻ ኾንካ? ማለት ምሓገዝኩኻ እንተ ደይ ኮይኑ ኸኣ ኣትሊስት ሲ ምኽሪ ምሃብኩኻ ኖ። እሱ ደኣ ሓቅኻ ኢኻ ግን። ኣንታ ግን ኢልካ እንዶ ሓሳባትካ ኣይትሰባብሮ። ዋ ሳሚ ካባይ ዝቐርብ ሓዊ ኣለካ ድዩ? ደሓር ከኣ ንስኻ እንተዛረብናዮ ኣባይ ናባኻ እንደ ኣይኮነን ተርፍ። እሱ ደኣ ሓቅኻ እታ ከመይ ገይረ ከጓንየካ እታ ኣረ ሓወይ? ኣነ ግን ሲ ኣብ መንጎ ሰብኣይን ሰበይትን ዘጋጠመ ዘይምርዳእ ስለ ዝኾነስ ኣብ ውሽጥና ተገበርና ይሓይሽ ኢለ እየ። ምስ ዮሳን ደይ ዝሰማማዕ። እዋ ምስ ዮሳን ደኣ እንታይ ደይ ዝሰማማዕ ኣለኩም? መርዓ። መርዓ? እዋ። ብቐዳማይ ምሸትሲ ናይ ዓመት ዝገበርናዮ ብፍቕሪ ዝተጓዓዝናዮ ገለ ኢላ ኣብ ሓደ ገዛ ድራር ትዕድመኒ። ምሽ ኣለካ ከምዚ ናይ ኣኒቨርሰሪ ናይ እወ፣ እወ። በዓልትና ገለ። ድሕሪ በቃ ስድራ ዶ ዕድመ ጓል ዶ ገለ ኢላ ህኮት። ኣይ ናይ ህኮት ህኮት ክትገብረላ እያ ምሽ ኣለካ። ምንም ምሸት። ኣታ ሳሚ ሓወይ፣ እዚ ደኣ እሞ ንቡር እንድዩ። ዋ፣ ኖርማል ነገር ንምንታይ ዝሕርቕ ኣለካ እሞ? እንታይ ዝጨንቕ ኣለዎ እዚ ደኣ? እሱ ደኣ ሌናዊ ኢና ኣቢልና ኣቢልና፣ ግን ኣነስ ቁሩብ ዓቕሊ ግበሪ። ሓሲበዮ ዘለኹ ናይ ስራሕ መደበይ ከተግብር እሞ ድሕሪኡ ናብ መርዓ ንኣቱ። ንእሽተይሲ ዓቕሊ ሓግዝኒ ኢለ። እዚ እውን ብዙሕ ድሕርቕ ገለ የብሉ። እንታይ ደኣ ኮይና ደኣ እሞ ዮሲ ደኣ እሞ? ግን ክሓተካ እንዶኒ፣ ንኽንደይ ኣዋርሕ ዲኻ ዓቕሊ ግበሪ ኢልካያ? እታ ናይ ስራሕ ፕሮጀክተይ ክሳዕ ድውዳእ 2 ዓመት ገለ። 2 ዓመት? ዋ! ሳሚ ናይ ብልብኻ ዲኻ 2 ዓመት ኢልካያ? ኣፍካ መሊእኻስ 2 ዓመት ኢልካያ? ብውሑዱ 1 ዓመት ከደይ ትብላ? ዋ! ሳሚ ሓወይ፣ እዚ ደኣ እሞ ሓቃ እንዲያ ክትኩሪ። ኣይ፣ ኣይትንሃር ባታ ኣረ ሓወይ፣ ንስኻ ኸኣ እባ ተረዳእኒ። ኣነ እኮ እቲ መደብ ናይ ስራሐይ ን10 ዓመት እዩ ዝዝርጋሕ ነይሩ፣ እቲ ፕሮጀክት። ግን ብዝተኻእለኒ መጠን ኣብ ውሽጢ 2 ዓመት ኣጻፊፈ፣ ብድሕሪኡ ደልዲልና ሓዳር ከም ንገብር እየ እኮ ነጊረ። ደሓን እዚ ኩሉ ዝሽርሽራ ዘሎ ነገር ኣነ ዘይፈለጥኩ ከይመስለካ፣ ቅንኢ ኢለ ዝዛረባ ዘሎ። ናይ ምንታይ ቅንኢ? ማለትሲ፣ እስኻን ሳራን ን3 ወርሒ ጥራይ ብፍቕሪ ተጓዒዝኩም ንመርዓ ትውድኡ ኣለኹም። ኣነን ንሳን ግን ንዓመት ዝኣክል ተጓዒዝና መርዓ ብዘይምግባርናስ ቀኒኣ። ምሽ? እንታይ ጸገም ደኣ በሃል ወደይ እዚ? ክንስሕቕ ኢልና ዝሰራሕናዮ ድራማስ ዘይተጸበኻዮ ክንዲ ሳዕቤን ኣለዎ? ግን ከኣ እቲ ድራማ ባዕሎም እዮም ጀሚሮሞ። ሄሎ፣ ዓርኩ እንታይ ደኣ? ገዲፍካኒ ገይሽካ። ኣለኹ፣ ኣለኹ፣ ሳሚ ሓወይ፣ እቲ ዘረባኻ እንዲ ኸኣ ገሪሙኒ፣ ዋእ። እንታይ ኾንካ እታ? ኣታ ጓል ብባህሪኣ ቀናእ እያ በጃኻ ኢለካ። ኣሽንኳይ ካብ መሓዛኣ፣ ካብ ሓፍታ ከማን ትቐንእ። ዋእ፣ ኣታ ሳሚ ሓወይ፣ ንስኻ እውን ተጋጊኻ በጃኻ ኢለካ። ዋእ፣ 2 ዓመት ትብላ፣ ብድፉኑ 2 ዓመት፣ ዋእ። 1 ዓመት ከደይ ትብላ፣ ምሽ ኣለካ? 1 ዓመት ትብላ፣ ድሕሪኡ ሽዑ ቀስ ኢልካ ኸኣ፣ ምሽ፣ ኣጸጋጊዕካ ገለ ኸኣ ናብ 2 ዓመት ማለት፣ ዋእ፣ ዋእ፣ ሓቂ እያ በጃኻ ኢለካ። ኣባ፣ ዋእ። እንታይ 2 ዓመት፣ እንታይ መለስ ኣለዎ ድዩ 1 ዓመት፣ 2 ዓመት? ሕጂ እንታይ ተገበርና ሓይሽ ጥራይ? በቃ ሕጂ ስምዓኒ፣ ሳሚ ሓወይ፣ እቲ ዝበሃል ተባሂሉ እንድዩ፣ እቲ ዝኸውን ኮይኑ እዩ። ሕጂ እንታይ ክንገብር ኢና መሲልካ? ኣነ ንሳራ ክዛረባ እየ፣ ከይዳ ሽዑ እሳ ንዮሳን ተረጋግኣልካ። በቃ ከምኡ ይሓይሽ። እሞ ንስኻ ኸ ዋላ ምስ ሳራ ኾንካ ረኺብካ ተረዳዳእኻ? ዋ፣ ዋ፣ ኖ፣ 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 ደሓን ኣነ ኣይከይድን እየ፣ ሳሚ ሓወይ፣ ደሓን። ሳራ ከይዳ ባዕላ ክተረድኣ። ምኽንያቱ ጓል ኣንስተይቲ እንድያ ኸኣ፣ እቲ ስምዒት ርዳእ እንድዩ፣ ጽቡቕ ጌራ ክተረድኣ እያ። ደሓር ከኣ እቲ ኩሉ ኣነ ክብሎ ዝደሊ ብመገዲ ሳራ ጌረ ክብሎ እየ። ከምኡ ይሓይሽ። ከምኡ ሓይሽ ተልካ ደኣ እንታይ ኣማራጺ ኣለኒ? በቃ ሕራይ። ዋይ። ግን ስምዓኒ እንዶ ክሓተካ፣ ግን ብቕንዕና መልሰለይ ሕራይ። እዚ 2 ዓመት ዶ 3 ዓመት ዶ ገለ ኢልካ ተረሓሕቖ ዘለኻሲ ብጉዳይ ሕጽረት ገንዘብ ድዩ? ማለትስ ፋይናንስ ድዩ ጸገምካ? ካልእ እሞ እንታይ ኣሬ ዓርከይ? ዋ፣ እስኻ መደባተይ ጽቡቕ ጌርካ ትፈልጦ ኢኻ። ን10 ዓመት ዝዝርጋሕ ፕሮጀክት እዩ ደለኒ። ኣነ ግን ደሓን ዝኾነ ይኹን ካልእ ይትረፍ ኢለ ኣብ ውሽጢ 2 ዓመት መደባተይ ኣጻፊፈ ድሕሪኡ ናብ ሓዳር ንእቶ እየ ድብል ዘለኹ። ማለትስ ደልዲልና ሓዳርና ንገብር። ዋ፣ እሞ በቃ ሳሚ ሓወይ እንታይ ክንገብር መሲልካ? ኣነ ካባኻ ዝቐርብ ሓዊ ወይ ዓርኪ የብለይን። ደሓር ከኣ እዚ ምስ ዮሳን ዝሃነጽኩሞ ዓመት ሙሉእ ዝኸደ ፍቕርኹም ኣብ ስድራን ገለን በጺሑሲ፣ በዚ ምሽ ኣለካ፣ በዚ ጸገም እዚ ብገንዘብ ዶ ብፋይናንስ ገለ ክቋረጽ ገለ ደስ ኣይብለንን እዩ። ሕጂ ደሓን ኣነ ዝደለኻዮ ገንዘብ ከለቅሓካ እንዴ፣ እተን ተሪፈናኻ ዘለዋ ማለት እዩ። ሽዑ እስኻ ኸኣ ከምቲ ዝሓሰብካዮ ፕሮጀክትኻ ሰሪሕካ ሰራሪሕካ ገለ ኣብተን መቓን ግዜ ንዓይ ትመልሰለይ። እዚኣ ክንገብር ከምኡ ሓይሽ። ነጸልእና ክንደይ ግዜ ኢና ክነሸግረካ? ኖ፣ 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 ግደፍ፣ ግደፍ፣ ዋእ፣ ግደፈና እንዶ። ዓርኪ ደኣ እሞ ካብኡ ሓሊፉ እንታይ ገብረልካ? ካባኻ ዝቐርብ ሓዊ የብለይ እንዳበልኩኻ። ኣይትጓንየኒ ምሽ ኢለካ ዓንተወይ። በዚሑ ግን፣ በዚሑ። ደሓን፣ ደሓን፣ ደሓን ጥራይ። ሕጂ ኣይትጨነቕ። ኣብ ኢድና ዘሎ ሰይጣን ኣይኸኣሎ እንዲ። ኣጆኻ ደሓን። ኣነ ክሕግዘካ እየ። ንስኻ ኸኣ እተን ፕሮጀክት ምስ ተወድኣ ትሕግዘኒ። ናትና ኮሎ ፕሮጀክት ከም ዝተወደአ፣ ንሕና ገለ ኸኣ ሽዑ ኸኣ ሳሚ ሓወይ። ውይ፣ ዋእ፣ ሳሪ፣ ኣነ እዚ ጉዳይ እዚ፣ እዚ ናይ ድራማ ክሳብ ክንድዚ ሳዕቤን ክህልዎ፣ ክሳብ ክንድዚ ገለ ሽግር ከምጽእ ኢለ ፈጺመ እየ ዘይጸበኹ። መጀመርያ መን ድዩ ጀሚርዋ? ባዕሎም ዶ ኣይኮኑን? እሱ ደኣ ሓቂ ግን በቃ እሞ፣ ዋ፣ ባዕሎም ዝጀመርዎ ባዕሎም ዝሰሓንዋ ግደፎ። ኣቲ ሳራ ኣይርዳእክን ድዩ ዘሎ? ተፈላልዮም ተባኢሶም እኮ እየ ዝብለኪ ዘለኹ። እያ፣ እንተ ኣረ ግደፈና እንዶ። ኣነ ንዮሳን ጽቡቕ ገይረ እንድየ ዝፈልጣ። ንግዜኡ እያ እምበር ክትገድፎ እያ። ወይ ድራማ ገለ ክትሰርሓሉ እያ ትሓስብ ዘላ ትኸውን። ተዘይኮይኑ እመነኒ፣ ክትከስሮ ኣይትደልን እያ። ኣዝያ እያ ተፍቅሮ። በጃኺ ኢለኪ ሳሪ፣ እታ ዮሳን ፈጺማ ከምዚ ስቕ ኢላ ትገድፎ ገለ ኣይትመስልን እያ ዘላ። ኣነ ኸኣ በል ናይ ሳይሞን እዩ ገሪሙኒ ዘሎ። ዮሳ ናብ መርዓ ዘለዋ ህንጥዩነት እናፈለጠሲ፣ ኣትሊስት ንሓደ ዓመት ተጸበየኒ እንተዝብላ እኮ፣ ጠቢርካ ጠባቢርካ ዝኾነ ምኾነ። ከይሓፈረስ 2 ዓመት ተጸበየኒ ብላ። እዋ፣ ኣሳስ ሓቂ። ወላ ንሳይሞን ኣነ ከምኣ ኢለ እየ። እሞ እንታይ ንምሽሙ ኣረዲእካ ዲኺ ንዮሳን? ማለትሲ ኣትሊስት እዚ ሓደ ዓመት ክትጽበ ከም ዘለዋ ገለ። እንታይ ደኣ ሃንደበት ተድሓርሕር ኣለኻ? ኖ፣ ኖ፣ ኣድሓርሒረ ኣይኮንኩን ኮኒ፣ ግን ከምዚ ምስቲ ዘለኒ መገሻ ገለ ከኣስ ከይነደናጉዮም፣ ማሲ ከይነጸብዮም። ደሓን ንሱ ደኣ ጸገም የብሉን። ንሳይሞን ረኺበ ከዘራርቦ እኽእል እየ። ንስኻ ኸኣ ቅድሚ ምኻድካ ንዮሳን ደዊልካ እንታይ ኣጋጢሙ በላ። ሓደራኻ፣ ከምኡ ከይበልካ ኣይትገይሽ። በቃ ደሓን ጸገም የለን። ንዮሳን ደሓን ባዕለይ ክስታይ ገብረ ረኺበ ገለስ ከዘራርባ ክፍትን እየ። እሞ ክስታይ ንግበር? እንታይ? እዛ ድራማ ኣኽላ። ማለትስ በቃ ንንገሮም ከምዚ ዋላ ንጻወት ኔርና ወይ ገለ ኢልና ንዛዝማ። ዋ፣ ንጻወት ኔርና ኣሮን፣ ዘይከውንስ ከይትዛረብ። ዋላ ንዓና ክበኣሱና ዲኻ ደሊኻ? እይ፣ ተኾይኖም በዚኣ ክበኣሱና? ይበኣሱና ወ። ዋ፣ ቀንዲ መባኣሲኦም እኮ ኣብ 3 ወርሒ ናይ ፍቕርና ንስኻ ንመርዓ ስለ ዝሓተትካኒ እዩ። ንሶም ከኣ ዓመት ሙሉእ ጸኒሖም ክንሶም፣ ዓርክኻ ግን ንመርዓ ኣይሓተታን። ተሓቲቱ ከኣ ኣብዩ። እሞ ሳራ፣ መወዳእቱ ከዳ። ወክሳዕ መዓስ ኢና ድራማ እንዳሰራሕና ክንከይድ እሞ? ኣነ መቸም እታ ዝሓሸት መፍትሒ ብድራማ ክንፈላለ እዩ። ዋኣቲ ንዕባ ስምዕኒ። ዋ፣ እዚ እኮ ሲሪየስ እዩ። ክብደቱ ይተረዳእክኒ ዘሎ እዚ ጉዳይ። ኣታ ኣሬ፣ ኣነ ነዞም ክልተ መሓዝተይ ክኸስሮም ኣይደልን እየ። ክነግሮም ኢልካ እሞ ፍጹም ከይትሓስቦ። ከምታ ብድራማ ዝተፋቐርናያ ብድራማ ጥራይ ኢና ክንፈላለ ንኽእል። ሕጂ ኸኣ መሊስና ድራማ ክንሰርሕ? ከመይ ማለት እዩ ሕራይ? እሱ ደኣ ኖርማል። ሓደ ነገር ጌርና ንፈላለ። እታ ድራማ ኸኣ በቃ ኣብኡ ተብቅዕ። ኣቲ ሳሪ እሞ ንዓይ እባ ስምዕኒ። ሕጂ ኸኒ እንታይ ዓይነት ድራማ ኢና ክንሰርሕ መባእሲ? እንታይ ዓይነት ድራማ ንሰርሕ? ከመይ ማለት እዩ? እንታይ ኢና እሞ ንብሎ? ቧዕ! ኣቲ ግደፍና እስከ በጃኺ ኢለኪ ንዒ ሳራ ዘይኮነ ኣይዛረብ። ንዓይ ከይትሓስብለይ እንዲኺ። እንታይ እዮም ክብሉኒ? ብምንታይ ዓይኒ ክትጥምቱኒ ሽዑ ንዓይ? ሕራይ እሞ ዝሓሸ ኣእማኒ ክኸውን ይኽእል እዩ ዝበልካዮ ሓሳብ ኣምጽእ። ኖ፣ ኖ፣ ዋ፣ እሞ እሶም ከ፣ ዋ፣ ከምኡ ተይልክዮም ደኣ ንዓይ ከ እንታይ እዮም ክሓስቡኒ? ዋ፣ ቁሩብ ነቲ ክስታይ ከዓ ሓሰብለይ። ወይ ክስታይ ንግበር። እንታይ? ዋላ በቃ ሳራ ኩሉ ግዜ ስለ ትድንጉየኒ፣ ምሻለክም ኣብ ቆጸራ ገለ ትድንጉይኒ ኢኺ እሞ ገለ፣ ኣነ በቃ ከም ዝተወደኣኒ፣ ዒቕ ከም ዝበለኒ ገለ ገይረ፣ ብኣ ተፋላሊና በቃ ተሓራሪቕና። ናይ ብልብኻ ዲኻ ትዛረብ ዘለኻ? ተደንጒኻ ደኣ እሞ ትኹሪ ኢኻ እምበር ኣይትፈላለን ኢኻ እኮ። ኣማን ሓሳብ ኣምጽእ ዘይትኸውን። ውይ፣ ኣቲ እሞ እንድዒ፣ ዋላ ገለ ኢልክ እንድዒ ገሊና ነእምኖም። ቧ፣ ስምዕኒ፣ ርእስና እኮ ጆ ተታሒዝና በቃ። ካልእ ስራሕ ንኸይንሰርሕሲ፣ ከም ቆልዑ ስኢልና ድራማ፣ ድራማ። ቧ፣ በጃኺ ኣታ ኣሬ ደሓን ኣይትጨነቕ። ቧ፣ እዚ ደኣ ናባይ ግደፎ፣ ቀሊል እኮ እዩ። ጥራይ ነታ ተባእሰና ዘላ ነገርሲ ኣቃምን ከብላ። መሊስካ ከተቃምያ እንታይ ኢኻ ክትውስኸላ ሕጂ ኸ? ዮሴ፣ ተስፋ ገብር ካብ ስምዒት ወጺና ህድእ ኢልና እሂን ምሂን ክንበሃል። ዘህድእ ተተዛሪብካ ሃዲእና ክንዛረብ ኢና። ዘሕርቕ ተተዛሪብካኒ ኸዓ ሓሪቐ ብስምዒት ክዛረበካ እየ። ስለዚ ሕጂ እውን እቲ መፍትሒ ኣብ ኢድካ እዩ ዘሎ። ጽቡቕ ሕራይ። ኣነ ንስኽን ንዓመት ሙሉእ ዝኣክል ብፍቕሪ ተጓዒዝናን ተመዛዚምናን ኢና፣ ሓቂ? እወ። ክልቴና ኸኣ ፍቕርና ብመርዓን ብሓዳርን ክንዛዝሞ ድሌት ኣለና። ሓቀይ እንድየ? እወ፣ ግን ናበይ ኣንፈቱ ዘረባ? ጽቡቕ፣ እንታይ መሲልኪ ዮሲተይ? እዚ ኩሉ ዝተጓዓዝናዮ ናይ ፍቕሪ ጉዕዞ ብስኒት ኢና ተጓዒዝና፣ ተኸባቢርና ኢና፣ ተረዳዲእና ኢና። ስለዚ ነዚ ኣድህቦን ኣፍልጦን ክንህቦ ክንክእል ኣለና። የስ፣ ሰለብሬት ክንገብሮ ኣለና። ሳይሞን፣ ኣነ እኮ ሰለብሬት ክንገብሮ ኢለ ናይ ሰርፕራይዝ ዲነር ገይረ ዓዲመካ። ብዘይ ቀልዓለም ከኣ ኣዝዩ ደስ ዘብል ምሸት ኣምሲና። መማሲኡ እንዶ ፋሕ ኣቢልካዮ። ዋ፣ ኣንፈት ናይ ዘረባና ናበይ ገጹ ከይደ ከም ዘሎ ስለ ዝፈለጥኩ፣ ክእለ ኢለ ገይረዮ። ሕጂ ግን ኣብዛ ሰዓት እዚኣ ካብ ስምዒት፣ ካብ ሕርቃን ዝሒልናን ግልል ኢልናን ኢና ሃዲና ንዘራረብ ዘለና። እሞ ክሳብ ሕጂ እኮ እቲ ዘይረዳእናሉ ዘሎ ምኽንያትሲ ኣይጠቐስካዮን ዘለኻ። ኣብ ከባቢኡ ጥራይ ኢኻ ትዝንቢ ዘለኻ። ናብኡ እንዴ፣ ናብኡ እኮ እየ። እንታይ ይብለኪ ኣለኹ መሲሉኪ? እዚ ኩሉ ዘሕለፍናዮ፣ እቲ ጉዕዞና፣ ስኒትና፣ ምርድዳእና ከነኽብሮን ሰለብሬት ክንገብሮን ግቡእና እዩ። ምኽንያቱ ክንደይ ድያ ኣብ ጉዕዞ ዓመት ኣዋርሕ ከይገበረት ኣብቲ ድልለ ከይበጽሐት ፋሕፋሕ ትብል ዘላ። ልክዕ፣ ጽቡቕ ዘረባ ተዛሪብካ። ኣነ እውን እኮ ንኸይንፈላለ ኢለ እየ ነዚ ፍቕርናሲ ብመርዓ ጌርና ነማምቆ እምበር ነቑርሮ ኣይኮንኩን ዝብል ዘለኹ። ኣይተረዳእኽንን እኮ ዘለኺ ዮሲ። ኣነ እውን እኮ ልክዕ ከም ናትኪ ናይ መርዓ ድሌት ከም ዘለኒ እየ ደጋጊመ ከረጋግጸልኪ ዝደሊ ዘለኹ። ሳይሞን፣ ኣነ ግን ነቲ ናይ ባህግኻ መርዓ ብቓል ዘይኮንኩስ ብግብሪ፣ ልክዕ ብግብሪ እየ ነቲ መርዓ ደልየዮ ዘለኹ። ዮሲ፣ ኣይትኣምንንን ዲኺ ንዓይ? ኣፈይ እኮ ምልኣት ልበይ እዩ ዝዛረብ ዘሎ። ምእማን ደኣ ኣምነካ እምበር፣ ግን ቀዳምነታትካ ካብቲ ናተይ ፍልይ ዝበለ እዩ። እዚ ኸኣ ንዓይ ንዓኻን ከረዳድኣና ዘይክእል ዘሎ ነጥቢ። ዮሲ፣ ከመይ ማለትኪ እዩ? ጽቡቕ። ሳይሞን፣ ጽን ኢልካ ስምዓኒ። ኣነ ዝደሊ ዘለኹ ናብ ስድራይ ጓልኩም ሃቡኒ ኢልካ ሽማግለታትካ ትልእኽ። ሕጸ ንገብር። ከም ኩሉ ኸኣ ልክዕ ኣብ 6 ወርሒ መርዓና ንቖጽር። ንስኻ ዘሎ ቀዳምነታትካ ካልእ እዩ። ቀዳምነታትካ ንብረትን ትካልን እዩ። ወላ ሓንቲ ኣባይ እኮ የለኻን፣ የለኻን እኮ ኣባይ። ሰብ ከመይ ጌርኪ ከምኡ ትብሊ? ኣነ እኮ ነቲ ንብረትን ገንዘብን ቅድሜኺ ቦታ ስለ ዝህቦ ኣይኮነን። ቀዳምነተይ እኮ ንስኺ ኢኺ። ግን ብልክዕ እሞ ሕስብ ኣብልዮ፣ ኣነ ድብል ዘለኹ ትካልና ንግበር እሞ ሽዑ ደልዲልና ሓዳርና ንኣቱ። ነዚ ትካል ድብለኪ ዘለኹ ከተግብር ከኣ ብውሑዱ 2 ዓመት ከም ዘድልየኒ ደጋጊመ ነግረኪ ኣለኹ። እወ እሞ ኣነ ዝብል ዘለኹ እውን እኮ መርዓን ሓዳርን እሞ ንግበር፣ እቲ ትብሎ ዘለኻ ትካልን ንብረትን ከኣ ብሓንሳእ ኮይንና ኣብ ሓዳር ምስ ኣተና ነጥርዮ ይብለካ ኣለኹ። ወይስ ካልእ ጥርጣረታት ስለ ዘለካ እዩ? ዋ፣ ናይ እንታይ ጥርጣረታት? እንድዒ፣ እንታይ እሞ ፈሊጠ? ምናልባት ከምቲ ሲቪላዊ ሕጊ ናይዛ ዓድና ዝብሎ፣ ቅድሚ መርዓ ዘጥረኽዎ ንብረት ናተይ ስለ ዝኾነ ክተሓዘለይ። ምኽንያቱ ኣብ ሓዳር ምስ ኣተኹ ዝኾነ ምፍሕፋሕ እንድሕር ተተፈጢሩ ንብረተይ ሒዘ ክኸይድ። ኣብ መርዓ ከለና ዘጥረናዮ ንብረት ግን ናይ ሓባር ስለ ዝኾነ ምናልባት ክማቐለካ ገለ ኢልካ ሓሲብካ ኣይትኸውን። ዮሳን ስነ ስርዓት ግበሪ። ማለት ከመይ ጌርኪ ከምዚ ትሓስቢ? ዋ፣ ስቕ ኢልኪ እስከ ርእስኺ ብዘየለ ነገራት ኣይትምልእዮ። ኣነ ከምኡ ዓይነት ሰብ ዘይምዃነይ ኣጸቢቕኪ ትፈልጢ ኢኺ። ከምዚ ብምሕሳብኪ ግን እስኺ ኢኺ ተሕዝኒ። ዋ፣ እሞ ሓራይ፣ ስለምንታይ ደኣ እሞ ነቲ ትብሎ ዘለኻ ትካል ንብረትንስ ድሕሪ መርዓ ንግበሮ ተበልኩኻስ ትቃወም ኣለኻ? እንታይ ጸገም? ኣነ ኣይተቃወምኩን፣ ስምዕኒ። መርዓ ምስ በልካ እኮ መርዓ ጥራይ ኢልካ ኣይኮንካን ጠጠው ትብል። ብድሕሪኡ ሓዳር ኣሎ፣ ቆልዑ ኣለዉ፣ ኣዝማድ ኣሎ። ድሕሪኡ ኩሉ ገንዘብና ምስ ተበተነሲ ከመይ ጌርና ኢና ሄልና ሓዳርና ሄልና ትካል ክንገብር? ቁሩብ ዋ፣ ብድሕሪ ናብ ዝገደደ ሳዕቤን ኢና ክንኣቱ ክትፈልጢ። ሽዑ ክኸውን ኣይክእልን። እንተ ኮይኑ እዩ ዘይከኣል። ድሌት እንተሎ ተኽእሎ ኣሎ። That's it። ኣነ ከምኣ እየ ዝፈልጥ። እሞ ደሓን፣ ደሓን ጽቡቕ። መታን ደስ ክብለኪ፣ ክሳዕ ዝኾነ ዝኾን ኣነ ሕጸ ገይረ ክጸንሕ። ገደደ። ዋ፣ ሳይሞን፣ ዝብለካ ዘሎ ክርዳእካ ኣሎ ድዩ? ሕጸ ጌርናስ 2 ዓመት ክንጸንሕ? እንታይ ኢኻ ትላገጽ ኢኻ ዘለኻ? እንታይ ኢኻ ሕጊ ይፈልጥ እየ እንዳበልካስ ከምዚ ደይትፈልጥ ኮንካ ትቐርብ ዘለኻ? ወይስ ትላገጽ ኢኻ ዘለኻ? በዚ ናይ ሃገርና ሲቪላዊ ሕጊ እኮ ሕጸ ምስ ገበርካ ድሕሪ 6 ወርሒ መርዓ ክትምርዖ ኣለካ። ከመይ ጌርካ 2 ዓመት ኢልካ ትዛረብ ኣለኻ? ህዋ። ንሱ ደኣ ምስ ነገርናዮ፣ ከምቲ ኩሉ ሰብ ዝገብሮ ዘሎ። ኣነ ንስኽን መርዓ ተሓሲብና እኮ ዮሲ፣ ቀንዲ ደገድሶ ብዛዕባ እቲ ውራይና፣ ብዛዕባ ሓዳርና ደገድሶ እኮ ንሕናን ስድራናን እዩ። ስድራና ከኣ በዚ ልክዕ መንገዲ ተረዲእናዮም ክርድኡና ይኽእሉ እዮም። ስለዚ እታ ሓንቲ ምርጫ ደላትና ነዘን 2 ዓመት ኣትሊስት ክንዕገስ ጥራይ ደለና። ደሓን ጸገም የብሉን። ዋላ ሓንቲ ጸገም ከይብሉን። ካልእ ምርጫ እውን ኣሎ። ጽቡቕ፣ ካልእ መፍትሒ ተሎ ኣውጽኦ። ምፍልላይ። ዋ። እወ። ዮሳን፣ ከምቲ ኣነ ደፍቅረኪ ኣይተፍቅርንን ኢኺ። እንታይ ኮይነ ዘየፍቅረካ? ስለ ዘፍቅረካ እንድየ ዓመት ሙሉእ ምሳኻ ብፍቕሪ ተጓዒዘ። ስለ ዘፍቅረካ። ንስኻ ግን ናይ መርዓ ይኹን ናተይ ሓሳብ ስለ ዘይብልካ ወላ ሓንቲ የለኻን ምሳይ። ብሰንኪ ከምኡ ከኣ ፍቕርና ነደልድሎ፣ መርዓ ጌርና ነማሙቆ እብለካ ኣለኹ። ንስኻ ግን ሳሪተይ ይቕሬታ፣ ናብቲ ቀንዲ መእተዊና ከይኣተና ኣብ ካልእ ዕላልና ጸኒሕና። በጃኺ ኢለኪ ነዛ መሓዛኺ ቁሩብ ቁሩብ ከተረድእለይ ፈትኒ። ሳይሞና፣ እንታይ ሓድሽ ነገር ኣሎ ድዩ? መሊኡ። ቁሩብ ከ? ዋ፣ ሳሪ፣ እንታይ ኢኺ ዳፈለጥኪ ከም ዘይፈለጥኪ ኮንኪ ትቐርብኒ ዘለኺ? ኣታ ሳይሞን ሓወይ፣ ካብ ኣፍካ ክሰምዖ ደልየ እምበር። እወ፣ ፈሊጠ ኣለኹ ንሱ ደኣ። ማለትሲ፣ ዮሳን ከም መሓዛይ መጠን ኣዕሊላትኒ እያ። ግን ኣለካ ምሽ? ናይ ክልቴኹም ሰሚዐ፣ ናይ ክልቴኹም ድሌታት ፈሊጠ ከቀራርበኩም ከለኹ እዩ ጽቡቕ። እሱ እዩ ዝሓይሽ ኢለ። እሱ ደኣ ጽቡቕ ኣለኺ። ካብ ናይ ሓደ ሰሚዕኻ ናይ ክልቴና ሰሚዕኻ ከተቀራርብና ከለኺ እዩ ኣድማዒ ድኸውን። ጽቡቕ። ሕጂ ሕጽር ኣቢልካ ስለምንታይ ኢኻ መርዓሲ ን2 ዓመት ክተናውሖ ደሊኻ ኣለኻ? ኣቲ ሳራ ሓፍተይ፣ ኣነ ደኣ እሞ ቅድሚ ሓዳር ምግባረይሲ ትካል ክንከፍት ኣለና በሃሊ እየ። እዚ መደብ እዚ ኸኣ ኣነ ቅድሚ ነዊሕ ዝወጠንክዎ መደብ እዩ። ንስኻ ጽቡቕ ኣለኻ፣ ዮሳን መሓዛይ እውን ጽቡቕ ኣላ። ማለት ንስኻ ከም ሰብኣይ መጠን ሓደ ንፉዕ ሰብኣይ ዝሓስቦ እንዲኻ ሓሲብካ። ቴንክ ዩ ሳሪ ሓፍተይ። ኣነ ከምዚ ኢሉ ዝርድኣኒ ሰብ ይደልየኒ ኣሎ። ቴንክ ዩ። ዮሳን መሓዛይ እውን ሓንቲ ለባም ጓል ትሓስቦ ሓሳብ እያ ሓሲባ። ማለት እንታይ ኣሎ መሲልካ፣ ብባህርያትኩም ደቂ ተባዕትዮ መርዓ ንኽትገብሩ ብዛዕባ ስራሕ፣ ትካል፣ ገንዘብ፣ ኣብ ባንክ ዝተጠራቐመ ገንዘብ ገለ መለ ገለ ኢኹም ትሓስቡ። ደቂ ኣንስትዮ ኸኣ ብዛዕባ መርዓ፣ ወለዲ፣ ውላድ፣ ግዜ፣ ዕድመ፣ ሰብ እንታይ ክብለኒ እዩ ገለ ገለ ኢና ንሓስብ። ሕጅስ ክልቴኹም ኣብ መትከልኩም ጽቡቕ ኣለኹም። ከም ዝበሃላኽሲ ክልቴና ጾታታት ኣብ በበይኑ ዓለም ኢና ንነብር ዘለና ማለት ድዩ? እወ፣ ዳርጋ ኣብ ክልተ ዓለም ማለት እዩ። ሓደ ጆን ግሬይ ዝተባህለ ፕሮፌሰር ዝጸሓፋ መጽሓፍ ኣላ። ብዛዕባ ኣብ መንጎ ባህርያትን ኣተሓሳስባን ዘሎ ፍልልይ፣ Men Are From Mars, Women Are From Venus ትብል መጽሓፍ ጽሒፉ። ብዛዕባ ኣብዞም ክልተ ጾታ ዘሎ ፍልልይ ናይ ኣተሓሳስባን ናይ ባህርን ጽቡቕ ገይሩ እዩ ጽሒፍዎ ዘሎ። ተተንብባ እውን ጽቡቕ ነይሩ። ሳሪ ሓፍተይ፣ ብልቢ እየ ደመስግነኪ። ማለትሲ ንዓይ ጽቡቕ ጌርኪ ስለ ደብራህክለይ ተረዲኡኒ ኣሎ። ንመሓዛኺ ከኣ ከምዛ ንዓይ ጌርኪ ደብራህክለይ ኣጸቢቕኪ ኣረድእያ፣ ኣብርህላ ኩሉ ነገር። ጸገም የብሉን፣ ንየሱ እውን ከረድኣ እየ። ግን ኮምፕሮማይዝ ምስ ትገብሩ፣ ማለት ሕድገታት ንኽትገብሩሲ ድሉዋት ክትኮኑ ኣለኩም። ከመይ ማለት? ንስኻ 2 ዓመት ተጸበይኒ ዘብል የብልካን። ን1 ዓመት ይኣኽላ እዩ። ንስኻ ሕጂ ሕጂ መርዓ ግበረለይ ምባል ገዲፋ፣ ዓመት ክትጽበየካ ኣብ ዝብል ሓሳብ ምስ ትርዕም ጽቡቕ እዩ። ከም ሓሳብ ንስኻ ኣብዚ ውሽጢ 6 ወርሒ ስድራ ትልእኽ፣ ጓልኩም ሃቡና ትብል። ትብጻሕካ ምስ ተባሃልካ ኸኣ ሕጸ ጌርኩም ምድላዋትኩም ወዲእኩም ኣብ 6 ወርሒ መርዓኹም ትገብሩ። ኣብ ውሽጢ 1 ዓመትሲ ኩሉ ሙሉ ትውድእዎ ማለት እዩ። ድሕሪኡ ሰጥ ኢልኩም ሓዳርኩም ትገብሩ። ብጣዕሚ ለባም ኢኺ ሳሪ ሓፍተይ። እዛ ዓርከይሲ ፈጢሩሉ፣ ናይ ብሓቂ ፈጢሩሉ። ቴንክ ዩ ሳይሞን ሓወይ። እሞ እንታይ ሓሲብካ? ተሰማሚዕካ? ዋ፣ ኣነ ደኣ እሞ ከምዚ ዝበልኩኺ እዩ። ማለት ኣብቲ መጀመርያ የፍርሓኒ እንዲ ነይሩ። ሕጂ ግን ካባኺ ድሕባእ የለን፣ ኣሮን ክሕግዘኪ እየ ገለ ኢልኒ፣ ዋላ በቲ ፋይናንሻል ገለ ማለት እዩ። ሕጂ ጸገም ደሎ ኣይኮነን። ኣብዚ ሓሳብኪ ግን እቲ ሓሳበይ እንታይ ከም ዝመስል ቁሩብ ግዜ ከድልየኒ እዩ ክነግረኪ። ጽቡቕ፣ ሓራይ ሕሰበሉ። ግን ከምዚ ክብለካ ዝጸናሕኩ እዩ። ደቂ ኣንስትዮ ኣብ ግዜን ኣብ ዕድመን ዘለና ኣረኣእያ ክነግረካ ጸኒሐ እየ። ልክዕ ከመይ ጌርካ ሕሰቦ መሲልካ? ግዜ ከም ገንዘብ ጌርካ እሞ ሕሰቦ። ሽዑ ክርዳእካ እዩ ጽቡቕ ገይሩ። ንዕባ ሳሪ፣ ጽቡቕ እኮ ኢና ጸኒሕና። እንታይ ደኣ ሃንደበት ከምዚ ኣነ ብገንዘብ ጉኑፍ ገለ መሲልክዮ? ኣነ እኮ ብገንዘብ ማራ ጉኑፍ ኮይነ ኣይኮንኩን። ግን ብሻለካ ንዓኻ ድኸውን ትካል ተጌርካ ሓዳርካ ይድልድል። ጽባሕ ንግሆ ካብ ገልጠምጠም ንድሕን ኢለ እየ እምበር፣ ጸገም የለን። ኣብዘን ሳልስቲ ሓሲበ ክነግረኪ እየ። ቴሌፎን ትደውል ኣላ። ሶሪ፣ ተቐበለ። ረብሸና እዩ። ሄሎ ኣሮን። ኣታ ሓወይ፣ ትግርኛ ኣይርዳእካን ድዩ? ገጽካን ድምጽማጽካን ክርእየካ ኣይደልን እየ እኮ ኢለካ። ወላ ቴሌፎን ከይትድውለለይ። ጸማም። ዋ። ደሓን ዲኺ ሳሪተይ? ኣንታ እንታይ ደሓን ኣሎ ምሳኹም? ኩልኹም ሓደ። ሕማም። ምስ ኣሮን ድዩ ተዘይተጋግየ? ኣሮን ድዩ እንታይ ኣጋጢሙኪ ድዩ ምስ ኣሮን? እቲ ንኹሎም ፍቑራት ዘባእስ ዘሎ ኣርእስቲ ንሱ እንታይ ምኻለ ከይኮኑ ኢኻ ፈሪሕካ? እንታይ? መርዓ? ንሱ ደኣ ተቐቢለዮ ዶ ኣይኮንኩ? ቅድሚ መርዓ እምበር ገዛ ገዛ ክጻወት ደልዩ። እንታይ ገዛ ገዛ ማለት ከ? ውይ። ከመይ ማለት? ገዛ ገዛ ከይተጻወትካ ዲኻ ዓቢኻ? ዓርክኻ ደፋር እንድዩ። ደፋር ጥራይ ዘይኮነ ኸኣ ቅልጡፍ እዩ። ከምዚ ጨው ዘይብሉ ዓይነት ምሽ ኣለካ? ማራ። እንታይ እሞ እቲ ዘጋጠመ ከመይ ኣረድእኒ እንዶ ትሕዝኒ እንዶ። ቅድሚ መርዓሲ ሰብኣይን ሰበይትን ንኹን እናበለስ ጦቕ ኣቢልኒ። ኣነስ ናባይ ክመጽእ ከሎስ እሱ እንዳሓሰበ ድዩ መጺኡ? ምርዳእ እኮ እዩ ኣብዩኒ ዘሎ። ኣነ ኸኣ ቅድሚ መርዓ ሴክስ ምግባር ኣይቅበሎን እየ። እሞ ሳሪተይ ብለባምኪ ድሓር እዚ ጉዳይ እዚ እኮ ክትዘራረብሉ ትኽእሉ ኢኹም። ድሕር ኣረዲእኺ ኸኣ ኣሮን ደይርዳእ ሰብ ድዩ? ቀስ ኢልኪ ደይተረድእዮ? ኣነስ ዓሞ ቀስ ኢለ ከረድኦ እየ። በቃ ጎነፍነፍ እዩ ዝብል፣ ኣይርድኣን እዩ እንድየ ዝብለካ ዘለኹ። ንቐጻሊ ከማን ንስኻ ተተረድኦ፣ ኣብ ካልእ ግዜ ጽቡቕ ነይሩ። ኣነ ግን ወዲአ እየ። ሰብ እዚ የድልየኒ። ሳሪ፣ ውድእ ውድእ ሞይ ተብሊ። እንታይ እስኺ ለባም ዳበልኩ እንታይ ደልኪ ክትመኽርን ጸኒሕኪ ንዓይ ኣብዚ? ዋ ሳይሞን ሓወይ። ናይ ክልቴና ዝወድኦ ነገር እዩ እኮ፣ ዝወዳእክዎ ነገር። ኖ ኖ ኖ። ኣነ እሞ ከመይ ገይሩ ዋሕደ? ተረድኣኒ እሞ፣ እንድሕር ዘይንሰማማዕ ኣለና እኮ በቃ። ምሽ ኣነ ዮሳና ይሰማማዕና ኣለና? ደይሰማማዕ ጉዳይ እንደለና። ኣይከውን ይሰማዓካኒ። ዮሲተይ ሽኮር፣ ትማሊ ኣነ ሳይሞን ረኺበዮ እኮ። እንታይ ኢኺ ትዛረቢ ዘለኺ? እንታይ ደኣ ኢልኪ? ሕዚ እሞ። ሓይ ክሕዚ። ጽቡቕ ሻሂ። ሽኮር ብጣዕሚ። እሱ ዝብል ዘሎ ሲ ክረድኣኒ እሞ ትተዓገሰኒ። ኩሉ ዝሓስቦን ዝውጥኖን ንክልቴና ጥቕሚ እዩ እዩ ዝብል ዘሎ። በቃ ንሱ ዘዝበሎ ጥራሕ እዩ ክኸውን ዘለዎ ምሽ? እቲ ኣነ ዝብሎ ገለ ዋላ ሓንቲ ጉዳዩ ገለ ኣይኮነን። እንታይ እሱ በብዝበለኒ ተጎቲተ ክኸይድ ድዩ ዝደልየኒ ዘሎ? ኖ ኖ፣ ከምኡ ዘይኮነሲ ኣነ እውን ንስኺ ትሓስብዮ እውን ክርድኦስ ብሜላ ገይረ ረዲኤዮ። እንታይ ዶ ኢልኪ ኣረዲእኽዮ? ሕጂ ኸ ድራማ ዲኺ ሰሪሕክሉ? ኖ፣ ድራማ ዘይኮነስ ሜላ እንድየ ዝብለኪ ዘለኹ። ደቂ ተባዕትዮ ብባህሪኹምሲ መርዓ ገለ ክትሓስቡ ከለኹም ትካል፣ ገንዘብ፣ ስራሕ ገለ እዩ ዘገድሰኩም። ደቂ ኣንስትዮ ግን ከምኡ ኣይኮናን። ብዛዕባ ወለዲ፣ ብዛዕባ ውላድ፣ ብዛዕባ ዕድመ፣ ብዛዕባ ሰብ እንታይ ከይብለኒ ኢና ንጭነቕ። ስለዚሲ ክልቴኹም ቅኑዕ ኢኹም ዘለኹም ኢለስ ኣረዲኤዮ እየ። ንምሸቱ ኸ ደኣ እሞ እንታይ ተረዳዲእኹም? ሓንቲ ሓሳብ ኣቕሪበሉ ኣለኹ እንዴ። ክሓስበላ እየ ኢሉኒ ኣሎ። ሳሪ፣ መጀመርትኡስ ምሳይ ከይተረዳዳእኺ ዲኺ ምስ ሳይሞን ተራኺብኪ ሓሳብ ተቕርብሉ? እንታይ ኸ እታ ሓሳብ ኣታረፍ? ደሓን ንሱ ደኣ እታ ሓሳብ ከም ትቕበልያ ንስኺ እውን ርግጸኛ ስለ ዝኾንኪ። ንስኺ እውን ትፈትውያ ኢኺ። ንዓኺ ዝጠቅም እዩ መሓዛይ። እሞ ሓራይ ንገርኒ እባ። ኣይትሸርሽሪ እንዶ ንገርኒ፣ ዝበልክዮ ቀልጢፍኪ ንገርኒ። መጀመርታ ሳይሞን እንታይ ይገብር? ጓልኩም ሃቡና ኢሉ ድሕሪ 6 ወርሒ ንስድራ ይሰድድ፣ ብወግዒ ጓል ይሓትት። ድሕሪኡ 6 ወርሒ ተሓጺኹም ጸኒሕኩም፣ ኣብ ድሕሪ 6 ወርሒ ከኣ መርዓ ትገብሩ። ስለዚስ እታ ሓሳበይ ተረዲኣትኪ ኣላ። ን2 ዓመት እሱ ዘጸበየኪ ምኽንያት የብሉን። ንስኺ ከኣ ሕጂ ሕጂ ግበረለይ ትብልዮ ዘለኺ ድሕሪ ዓመት ይኸውን። ዋ፣ እሞ ጽቡቕ። እንታይ እሞ ከምዚ እንዳበልክዮስ ኣክንዲ ተሓጒሱ ሃንጎፋይ ኢሉ ዝቕበሎስ ክሓስበሉ ዶ ወላ ገለ ብለኪ ኣሎ? ወይ ኣትዮስ እንታይ ኮይንኪ ጓለይ? ደሓን ይሕሰበሉ ግደፍዮ እንታይ እሞ ሳይሞን ትፈልጥዮ እንዲኺ። ነገራት ብካልኩሌሽን እዩ ዝኸዶም። ንሱ ይሕሰበሉ። ንስኺ እንታይ ሓሳብኪ ሕጂ? ትቕበልዮ ዲኺ? ኣነ ተቐቢለዮ እንድየ ሳሪ፣ ጸገም ዘሎ ኣይኮነን። እዚ ሓሳባት እዚ ኣነ እውን ቀዲመ ዝደልዮ ዝነበርኩ ሓሳባት እዩ። ቅቡል እዩ። ሳይሞን በዚ ኩነታት እዚ እንተዘይተሰማሚዑ ግን ኣነ ነግረኪ ኣለኹ ክንበኣስ ጥራሕ ኢና፣ ወላ ሓንቲ ካልእ መፍትሒ የለን። ኣነ እውን ከም ሓሳበይ ነዚ ሓሳብ ክቕበሎ እዩ ዝብል እምነት እዩ ዘለኒ። ድሕሪ ሳልስቲ ደሓን ኮፍ ኣቢልኪ ረኺብኪ ዘራርብዮ። ግን በጃኺ ካብ ስምዒት ወጺኺ ህድእ ኢልኪ ክትረዳድእዮ ፈትኒ ዮሲ። ጸገም የለን ክረዳድኦ እየ ሳሪ ሽኮር። ቴንክ ዩ ካ ጽቡቕ ሜላ ኣቀራርባ። ሄሎ። ኣይትሰምዕን ዲኻ ንስኻ? ትግርኛ ይርዳእካን ድዩ? ገጽካን ድምጽማጽካን ክርእየካ ኣይደልን እየ ዶ ኢለካ? ዋላ ኣይትደውለለይ፣ ክድውለለይ ኣይደልን እየ። ጉኑፍ። ጉድ ረኺበ። እንታይ ደኣ ሳሪ? ደሓን ዲኺ? እንታይ ደሓን ኣሎ እዮም እዚኦም ኩሎም ሓደ። ደይ መልክዖምን ሽሞምን እዩ ዝፈላለ እምበር ሓደ እኮ እዮም። መን እዩ? ኣሮን? ይሄ እሱ እንታይ በዲሉ? ደሓን ደሓን ናቱ ንግደፎ ኢሉ እዩ። ናትኪ ጥራይ ንግበር ሕጂ። ዋ፣ ንዕባ? ቁሩብ ካሕራይ እንታይ ባኢስኩም? እንታይ እሞ ኣይኮን ኢኺ ፈሪሕኺ? እዚ ንኹሎም ፍቑራት ዘባእስ ዘሎ ኣርእስቲ ንሱ እዩ። እንታይ እሞ? ከመይ? እንታይ እሱ ኸ መርዓ ነቋርጽ ኢሉኪ? ሓሳቡ ቀይሩ ምሽ? ኣይ፣ ዮሲ ኸኣ ጓለይ፣ ከምኡ እንተዝኸውን ምሓሸኒ። ቅድሚ መርዓ እምበር ገዛ ገዛ ክጻወት ደልዩ። ከመይ ማለት? ንስኻ ሕዝኒ እንዶ፣ ቅድሚ መርዓ ሴክስ ደልዩ። እንታይ ክትዛረቢ ዘለኺ? እዚ ኣሮን ኣሮን? ዋ፣ እሱ ኸ ጥዑይ ዶ መስል ኣይነበረን? ክላ፣ ጥዑይ ዝበሃል የብሎምን እዚኦም፣ ኩሎም ሓደ እዮም በጃኺ ኢለልኪ። ደሓን ኣቲ ሳሪ፣ ቀስ ኢልክሞ ዘይተረድዮ። ኣንቲ ዮሲ እንታይ ክትብሊ ዘለኺ? ክንደይ ሳዕ ቀስ ኢለ ከረድኦ፣ ኣይርድኦን እዩ፣ ጸማም እዩ በቃ፣ ጦቕ እኮ ኣቢሉኒ። ጦቕ ዶ ትፈልጢ? እዋ፣ እንታይ ክትብሊ ጓለይ? እዛ ዝብለኪ፣ ኣነ ኸኣ ኣገድድ ኣሚነዮ ማለት እንድዩ፣ ናብ ገዛይ ድራር ኢለ ዕድሞ። በቃ ሬድ ዋይን ሒዙ መጺኡ ገለ በቃ ሮማንቲክ ምሸት ኣምሲና። እዋ፣ ሓራይ፣ ብድሕሪኡ ኸ? እዋ፣ ደሓር ደኣ እሞ እንታይ ክኾነኪ እዩ? ጎነፍነፍ እዩ በቃ። ኣነ ኸኣ ትፈልጥኒ ኢኺ፣ ቅድሚ መርዓ ዝኾነ ናይ ኮሚታት ባህጊ ከም ዘይብለይ። ከረድኦ ተበልኩ በየን ክርድኦ? በቃ ምስማዕ ምስ ኣበኽዎ፣ ምዃን ምስ ኣበዮ ሽዑስ ሓይሊ ክጥቀም ኣይፍትንን። እዋ፣ ኣንታ ኣነ ገለ ክሰምዕ። ኣነ ኸኣ ለከ እንዶ ኢለ። ምኽንያቱ ሲ ኣብ ዝሓጸረ ግዜ ንመርዓ ምሕታቱ ኸማን ገለ ሽግርስ ነይርዎ እዩ። ሕልምታት ኣለኒ፣ ሕልምታተይ ምግሃዱ እንክቐርብ ኮይነ ንበይነይ፣ ማዕተበይ ከይበትኽ ኣሚነ እንዴ፣ ቅንኢ ስዒርንስ ክስነፍ ዴ፣ ማዕተብ ፍሕስነተይ።